እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ንሎሚ 30 ግንቦት ሰሉስ ሰዓት 9 ዝተዳለወ ዜናዊ መሰናድኦ ንፍልሞ ኣለና። ኤፍሬም ግዴ፣ ሰናይ ምክትታል። ፕሬዚደንት ኢሳያስ ኣፈወርቂ ኣብ ፌደሬሽን ሩስያ ወግዓዊ ምብጻሕ ንምፍጻም ሞስኮ ኣትዩ። ጽምብል መበል 32 ዓመት ናጽነት ኣብ ስቶክሆልም ብዓቢ ድምቀት ተባዒሉ። ምምሕዳር ንኡስ ዞባ ፎሮ ብቕዓት ኣባላቱ ዘዕቢ ስልጠና ወዲቡ። ቤት ፍርዲ ሊብያ ኣብ ልዕሊ ምስ ዳዕሽ ክተሓጋገዙ ከም ዝጸንሑ ዝጠቐሶም 35 ሰባት ናይ ሞት ፍርዲ በይኑ። ሰሜን ኮርያ ኣብ ስለያዊ መዳይ ከም እትነጥፍ ዝገለጸታ ሳተላይት ከም እትፍትን ኣፍሊጣ። ቻይና ሰለስተ ጠፈርተኛታት ዝሓዘት መንኮርኮር ወንጭፋ። ፕሬዚደንት ኢሳያስ ኣፈወርቂ ብዕድመ ፕሬዚደንት ቭላድሚር ፑቲን ኣብ ፌደሬሽን ሩስያ ወግዓዊ ምብጻሕ ንምፍጻም ከተማ ሞስኮ ኣትዩ። ወከልቲ ሚኒስትሪ ዜና ዝለኣኽዎ ጸብጻብ ይስዕብ። ኣፈወርቂ ብዕድመ ፕሬዚደንት ቭላድሚር ፑቲን ኣብ ፌደሬሽን ሩስያ ናይ ኣርባዕተ መዓልታት ወግዓዊ ምብጻሕ ንምፍጻም ሎሚ ሰዓት 1:30 ድሕሪ ቀትሪ ሞስኮ ኣትዩ። ፕሬዚደንት ኢሳያስ ንዓበይቲ ናይ ክብሪ ኣጋይሽ ኣብ ዝቕበሉሉ ኣህጉራዊ ማዕርፎ ነፈርቲ ቬንኮቫ 2 ኣብ ዝበጽሓሉ፣ ምኽትል ሚኒስተር ጉዳያት ወጻኢ ሚስተር ሩዴንኮ ኣንድሬ ብናይ ክብሪ ሰልፍን ሃገራዊ መዛሙር ኤርትራን ፌደሬሽን ሩስያን ዝተሰነየ ኣቀባብላ ገይሩሎ። ኣብቲ ናይ ምቕባል ስነ ስርዓት ኣምባሳደር ኤርትራ ኣብ ፌደሬሽን ሩስያ ኣቶ ጴጥሮስ ጸጋይን ኣምባሳደር ፌደሬሽን ሩስያ ኣብ ኤርትራ ሚስተር ኢጎር ሞዝጎን ተረኺቦም ነይሮም። ፕሬዚደንት ኢሳያስ ኣብ ፌደሬሽን ሩስያ ኣብ ዝጸንሓለን መዓልታት ምስ ፕሬዚደንት ቭላድሚር ፑቲንን ካልኦት ላዕለዎት ሰበ ስልጣንን ኣብ ምምዕባል ክልተኣዊ ዝምድና ኤርትራን ሩስያን ከምኡውን ሓባራዊ ኣገዳስነት ኣብ ዘለዎም ጉዳያትን ምዕባሌታትን ክዘራረብ እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ምስ ፕሬዚደንት ኢሳያስ ኣፈወርቂ ሓቢሮም ተጓዒዞም ኣለዉ። ጳውሎስ ነታባይ ምስ ትእዛዝ ኣብርሃን መሓመድ ማሕሙድ ሙሳን፣ ሞስኮ፣ ሩስያ። ፕሬዚደንት ኢሳያስ ኣፈወርቂ ፕሬዚደንት ሪፓብሊክ ቱርኪ ጠይብ ኤርዶጋን ንኻልኣይ ተኸታታሊ እብረ ፕሬዚደንት ኮይኑ ብምምራጹ ናይ ዮሃና መልእኽቲ ሰዲዶም። ፕሬዚደንት ኢሳያስ ኣብቲ ብስም ህዝብን መንግስትን ኤርትራ ብስሙ ዝሰደዶ መልእኽቲ፣ ቁጠባውን ምዕባላውን ገስጋስ ሪፓብሊክ ቱርኪ ኣብ ትሕቲ መሪሕነትካ ብጽቡቕ ከም ዝስጉም እምንቶ እዩ ድሕሪ ምባል፣ እዚ ንህሉው ክልተኣዊ ዝምድናን ምትሕግጋዝን ኤርትራን ቱርክን ከም ዘደንፍዖ ገሊጾም። በዚ ኣጋጣሚ ድማ ፕሬዚደንት ኢሳያስ ንፕሬዚደንት ጠይብ ኤርዶጋን ሙሉእ ጥዕና፣ ንህዝብን መንግስትን ሪፓብሊክ ቱርክ ድማ ሰላምን ብልጽግናን ተመንዩ። ጽምብል መበል 32 ዓመት ናጽነት ኣብ ስቶክሆልም ብዓቢ ድምቀት ተባዒሉ። ሙሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ኣማኑኤል ገብራይ ከቕርበልና እዩ። ጽምብል መበል 32 ዓመት ናጽነት ቅያ ስጡም መስርዕ ብዝብል ቴማ ኣብ ስቶክሆልም ሽወደን ብ27 ጉንበት ብዓቢ ድምቀት ተባዒሉ። ኣብቲ ብኣሽሓት ዝቑጸሩ ዜጋታት ዝተሳተፎ ጽምብል፣ ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ ዮናስ ማና ኣብ ዘስምዖ ቃል፣ እቲ ድሙቕ ጽምብል ፍረ ጽንዓት ኣብ መትከልን ሓያል መኸተን ከም ዝኾነ ብምጥቃስ፣ መጎስ ንህዝብን መንግስትን ኤርትራን ንጀጋኑ ሓይልታት ምክልኻሉን ይኹን ኢሉ። ኣስዒቡ ኣቶ ዮናስ፣ ህዝቢ ከምቲ ሓድነቱ ኣትሪሩን ኣብ ሓደ መስርዕ ዓሲሉን ብዝርያት ንዝሻደኑ ወረርቲ መኪቱ ዝተዓወተ፣ ኣብ ልምዓትን ህንጸትን እውን ዳግማይ ቅያ ከም ዝሰርሕ ዘጠራጥር ከም ዘየለ ኣነጺሮም። ኣቦ ወንበር ኣዋሃዲት ማእከለ በዓላት ኣቶ ኣለም ተኽለገርግስ ብወገኑ፣ ንፍሉይነት ናይ ሎም ዓመት ጽምብል ናጽነት ብምጥቃስ፣ ኣብ 2023 ብልዑል መዓርግ ንዝተመረቑን ናይ ካልኣይ ደረጃ ትምህርቶም ንዝዛዘሙን ተምሃሮን ወለዶምን ዮሃና ድሕሪ ምባል፣ ተመረቕቲ ንዝቐሰምዎ ሙያን ፍልጠትን ኣብ መዓላ ህዝቦምን ሃገሮምን ከውዕልዎ ተላብዮም። ኣብቲ ኣጋጣሚ ስነ ስርዓት ምምራቕ ብማስተርስን ካልእ ማዕርግን ትምህርቶም ዝዛዘሙ ተምሃሮ ተኻይዶም። እቲ ጽምብል ካብ መላእ ሽወደን ዝተዋጽኡ ድምጻውያንን ሙዚቀኛታትን ብዘቕረብዎ ባህላዊ መሰናዶታት ማዕሪጉ ነይሩ። ጽምብል መበል 32 ዓመት ናጽነት ኤርትራ ካብ 13 ጉንበት ክሳብ 3 ሰነ ኣብ ልዕሊ 64 ከተማታት ሃገራት ስካንዲኔቭያ ይበዓል ከም ዘሎ ካብቲ ቦታ ዝበጽሐና ሓበሬታ ኣፍሊጦም። መርዓዊ ረኺባ ዓባይ በቂር። ኣባላት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ስርሖም ብዝለዓለ ክነጥፉ ብ28 ጉንቦት ኣብ ባረንቱ ብዝተገብረ ዳግመ ውዳበ ሓለፍቲ ጨናፍር ናይቲ ማሕበር መዘኻኸሪ ቀሪቦም። ሓላፊ ክፍሊ ውደባን ሓበሬታን ኣባል ፈጻሚ ሽማግለ ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣቶ መሓመድ ኑር እድሪስ፣ ማሕበር መሰላትን ጉቡኣትን ኣባላት ኣብ ምርግጋጽ ኣበርክቶ ይገብር ከም ዘሎ ጠቒሱ፣ ማሕበር ንኣባላቱ ናይ ሕርሻ ዕድላት መፍረ ንህቢ፣ ዕድላት ሽቕለት ኣብ ከተማታት ከምኡውን ኣብ ርሑቕ ከባቢታትን ምስ ሕርሻዊ ንጥፈታት ዝተኣሳሰሩ ዕድላት ሕርሻን ብሰፊሑ የተኣታቶ ከም ዘሎ ሓቢሮም። ሓደስቲ ዝተመርጹ ሓለፍቲ ኣብ ኩሉ መዳያዊ ተሳትፎን ውዳበን ኣባላት ማሕበር ንምሕያል ኣበርቲዖም ክሰርሑ ዘዘኻኸረ ኣቶ መሓመድ ኑር እድሪስ፣ ኣብ ከባቢኦም ዝሰላሰሉ ልምዓታዊ መደባት ንምዕዋት ብዝሓየለ ክነጥፉ ተላብዮም። ብኻልእ ወገን፣ ቤት ጽሕፈት ዕዮን ማሕበራዊ ድሕነትን ንኡስ ዞባ ባረንቱ ብ6 ሚያዝያ ኣብታ ከተማ ኣብ ዝርከብ ዕዳጋ ላኻን ውጽኢቱን ብዘጋጠመ ሓደጋ ባርዕ ሓዊ ኣብ ንብረቶምን ኣባይቶምን ጉድኣት ንዝወረዶም ዜጋታት ብ29 ጉንቦት ዓይነታዊ ደገፍ ገይሩ። ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ንኡስ ዞባ ባረንቱ ወይዘሮ ሃና ዑስማን፣ ባርዕ ሓዊ ኣብ ሰብን ኣከባብን ከቢድ ዕንወት ዘኸትል ሓደገኛ ምዃኑ ጠቒሳ፣ እቲ ንግዳያት ዝተዋህበ ዓይነታዊ ደገፍ መቐጸልታ ናይቲ በብደረጅኡ ክግበር ዝጸንሐ ደገፍ ከም ዝኾነ ኣብሪሃ። ባርዕ ሓዊ ዘስዕቦ ጉድኣት ቀሊል ስለ ዘይኮነ፣ ሕብረተሰብ ኣብ ኣጠቓቕማ ሓዊ ክጥንቀቕ ዝተላበዉ ግዳያት ናይቲ ሓደጋ ንዝተገብረሎም ደገፍ ኣመስጊኖም። ምምሕዳር ንኡስ ዞባ ፎሮ ን29 ኣመሓደርቲ ከባብን ኣባላት ምምሕዳር ናይቲ ንኡስ ዞባን ኣብ ምድላው ውጥን ምሕደራ ንብረትን ሕሳብን ዘተኮረ ናይ ሓደ ሰሙን ስልጠና ወዲቡ። ኣብ መዛዘሚ ናይቲ ስልጠና ሓላፊ ምምሕዳርን ፋይናንስን ናይቲ ንኡስ ዞባ ኣቶ ስዒድ ዓሊ፣ እቲ ስልጠና ከም መቐጸልታ ናይቲ ምምሕዳር ንኡስ ዞባ ዓቕሚ ኣባላቱ ንምዕባይ በብእዋኑ ከካይዶ ዝጸንሐ ስልጠናታት ምዃኑ ጠቒሱ፣ ዝቐሰምዎ ስልጠና ኣብ ስርሖም ክሕግዞም ዘለዎም እምነት ገሊጾም። ነቲ ስልጠና ካብ ዝሃቡ መንእሰይ እድሪስ ማሕሙድ ብግዲኡ፣ እቲ ስልጠና ምምሕዳር ዞባ ሰሜናዊ ቀይሕ ባሕሪ ብቕዓት ሰራሕተኛታቱ ንምዕባይ ኣብ ኩላተን ንኡስ ዞባታት ዘካይዶ ዘሎ ምዃኑ ጠቒሱ፣ እቲ ስልጠና ኣብ ተግባር ምስ ዘውዕልዎ ኣብ መዓልታዊ ስርሖም ይኹን ውልቃዊ ህይወቶም ከም ዝዕወቱ ኣረጋጊጾም። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ድማ፣ ወሃብቲ ኣገልግሎት ብቑዓት ኮይኖም ብውጥን ብምስራሕ ንተገልገልቲ ብቑዕ ኣገልግሎት ንክህቡ እቲ ስልጠና ከም ዝተወደበ ብምሕባር፣ ሰልጠንቲ ብውጥን ክሰርሑን ግቡእ ምሕደራ ንብረት ክገብሩን ብምዝኻር፣ እቲ ስልጠና ከም መበገሲ እምበር ናይ መወዳእታ ስለ ዘይኮነ፣ ኣብ ቀጻሊ ብዝሰፍሐ ክቕጽል ምዃኑ ሓቢሮም። ሰልጠንቲ ብግዲኦም በቲ ዝቐሰምዎ ስልጠና ውጽኢታዊ ስራሕ ከሰላስሉ ከም ዝጽዕሩ ብምግላጽ፣ ኣብ ቀጻሊ ተመሳሳሊ ስልጠና ንመራሕቲ ጉጅለን ኣነባበርቲ ዓድን ክወሃብ ኣዘኻኺሮም። ኣብ ንኡስ ዞባ ከረን ካብ ወርሒ ጥሪ ጀሚሩ ክካየድ ዝቐነየ ቅነ ባህሊ፣ ስፖርትን ጥዕናን ኣብያተ ትምህርቲ ብ27 ግንቦት ኣብ ከተማ ከረን ተዛዚሙ። ኣብቲ ካብ መውዓሊ ህጻናት ክሳብ ካልኣይ ደረጃ ብክልቲኡ ጾታ ዝተኻየደ ውድድራት፣ ኣብ ባህልን ጥዕናን፣ ሓፈሻዊ ፍልጠት፣ ትልሂት፣ ግጥሚ፣ ሓጺር ዛንታ፣ ደርፊ፣ ድራማ፣ መደረ፣ ቅብኣ፣ ምህዞን ሰንዓን፣ ኣብ ስፖርት ድማ ኩዕሶ እግሪ፣ መርበብ፣ ሰኪዔት፣ ኣትሌቲክስን ቸዝን ዘካትት እዩ ነይሩ። ኣብቲ ውድድር ኣብ ኩላተን ደረጃ ኣብያተ ትምህርቲ ዝተዋጽኡ ልዕሊ 11,400 ተምሃሮ ክሳተፉ እንከለዉ፣ ብተወሳኺ ኣብ መንጎ መምህራን ካልኣይ ደረጃ ኣብያተ ትምህርቲ ኣብ ኩዕሶ መርበብን ቸዝን ዝተኻየደ ውድድር ነቲ ቅነ ተወሳኺ ድምቀት ሂብዎ። ሓላፊ ባህሊ፣ ስፖርትን ጥዕናን ንኡስ ዞባ ከረን መምህር ተወልደ ጴጥሮስ፣ እቲ ውድድራት ኣብያተ ትምህርቲ ውሽጣዊ ዓቕመን ዝፍትሻሉ፣ ተምሃሮ እውን ዘለዎም ተውህቦ ዘንጸባርቕሉ ምንባሩ ብምጥቃስ፣ ኣብ ተምሃሮ ሓያል ዓቕምን ክእለትን ከም ዘሎ ካብ ዝተኻየዱ ውድድራት ክፍለጥ ተኻኢሉ ምህላዉ ኣብሪሁ። ብዘይካዚ፣ ብምኽንያት በዓል ናጽነት ኣብያተ ትምህርትን ቅነ ናጽነትን ብውዕዉዕ መንፈስ ዝተኻየደ ውድድራት ድራማ፣ ደርፊ፣ ግጥምን መዛሙርን ትምህርታዊ ንጥፈታትን ንበዓል ናጽነት ዝያዳ ድምቀት ዝወሰኸ ምንባሩ ከኣ መምህር ተወልደ ገሊጹ። ብተመሳሳሊ ኮርፖሬሽን ጥሪትን ዘራእትን ብምኽንያት መበል 32 ዓመት ናጽነት ምስ ሃማመተኤ ንኡስ ዞባ ድባርዋ ብምትሕብባር ዘካየዶ ስነ ጥበባዊ ውድድራት ሓጺር ድራማ፣ ግጥሚ፣ ደርፊ፣ ትልሂትን ሓፈሻዊ ፍልጠትን ከምኡውን ናይ ኣትሌቲክስ፣ ኩዕሶ መርበብን ኩዕሶ እግርን ዘጠቓልል ስፖርታዊ ውድድራት ብ27 ግንቦት ብውዕዉዕ መንፈስ ከም ተዛዘመ ወኪል ኤሪና ካብቲ ቦታ ሓቢራ። ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ ብዘስምዖ ቃል፣ ዕላማ ናይቲ መደብ መንእሰያት ሕድሕድ ተመክሮ ዝለዋወጥሉ ባይታ ምፍጣርን ንኹሉ ብድሆታት ሰጊሮም ብልዑል ወንን ተወፋይነትን ሃናጺ ኣበርክቶ ንኽገብሩ ምትብባዕን ምዃኑ ገሊጹ። ክቡራትን ክቡራንን ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ቤት ፍርዲ ሊብያ ምስ ሽበራዊ ጉጅለ ዳዕሽ ክተሓጋገዙ ከም ዝጸንሑ ኣብ ልዕሊ ዝተኸሰሱ 35 ሰባት ናይ ሞት ፍርዲ በይኑ። ብዘይካዚ እቲ ቤት ፍርዲ ተመሳሳሊ ገበናት ከም ዘለዎም ዝገለጾም ዓሰርተታት ካልኦት ንሕልፈት ክእሰሩ ፈሪድዎም ኣሎ። እቶም ገበነኛታት ነቲ ብሰንኪ ግዳማዊ ምትእትታው ዝሰዓበ ቅልውላው ኣብ ምግድዳዱ ዝለዓለ ኢድ ካብ ዝነበሮም ምዃኖም መንግስቲ ሊብያ ሓቢሩ ኣሎ። ኪዳን ሰሜን ኣትላንቲክ ኔቶ 2011 ኣብ ሊብያ ድሕሪ ዘካየዶ ወተሃደራዊ ምትእትታው ብዝሰዓበ ጸጥታውን ወተሃደራውን ቅልውላው ህይወት ኣማኢት ኣሽሓት ሰባት ከም ዝጠፍአ ጸብጻባት ይጠቕሱ። እቲ ግዳማዊ ምትእትታው ዕጡቓት ሽበራውያን ክጫጭሑ ምቹእ ባይታ ከም ዝፈጠረ እዮም ናይ ቀረባ ተዓዘብቲ ዝሕብሩ። ጸጥታዊ ኩነታት ሓውሲ ደሴት ኮርያ ከም ዘሻቐላ እትሕብር ሰሜን ኮርያ፣ ኣብ ስለያዊ መዳይ ከም እትነጥፍ ዝገለጸታ ሳተላይት ከም እትፍትን ኣፍሊጣ። እቲ ኣብ ዝመጽእ ሰሙን ክካየድ ከም ዝኽእል ዝተገልጸ ፈተነ ብቐንዱ ካብ ኣሜሪካን ደቡብ ኮርያን ክመጽእ ንዝኽእል ወተሃደራዊ ስግኣት ንምምካት ዝዓለመ ምዃኑ እዩ ዝእመት ዘሎ። በዚ ድማ እቲ መደብ ንኣሜሪካን መሻርኽታ ኣብ ዞባ ኤስያን ዘቕስን ከም ዘይኮነ ብኣግኡ ይቃላሕ ኣሎ። ደቡብ ኮርያ እቲ ናይ ሳተላይት ዝበሃል ዘሎ ፈተነ ባለስቲክ ሚሳይል ክኸውን ከም ዝኽእል ክትገልጽ ጸኒሓ ኣላ። ኣሜሪካ መሻርኽታ ሃገራት ኤስያን ዘካይድኦ ዘለዋ ወተሃደራዊ ምንቅስቓስ ንኹነታት ሓውሲ ደሴት ኮርያ መሊሱ ዘኽርር ምዃኑ እትገልጽ ሰሜን ኮርያ፣ ልኡላውነታ ንምውሓስ ኒኩለሳዊ ፈተነ ከተካይድ ከም እትኽእል እያ ከተጠንቅቕ ጸኒሓ። ኣብ ጠፈራዊ ጽላት እወታዊ ገስጋስ እተመዝግብ ዘላ ቻይና ሎሚ 30 ግንቦት ሰለስተ ጠፈርተኛታት ዝሓዘት መንኮርኮር ወንጭፋ። ቀንዲ ዕላማ እዚ ሓድሽ ተፈጥራዊ ተልእኾ ገስጋስ ናይቲ ኣብ ኣጋ ምዝዛም በጺሑ ከም ዘሎ ዝግለጽ መስርሕ ህንጸት መደበር ጠፈር ንምክትታል ምዃኑ ከኣ ሰብ መዚ ማእከል ምርምር ጠፈር ቻይና ሓቢሮም። በዚ ከኣ እዚ ሓድሽ ጉዕዞ እዚ ኣብ ምዝዛም ናይቲ ጠፈራዊ መደበር እወታዊ ተራ ከም ዝህልዎ ይእመት። እቲ ተፈጥራዊ ተልእኾ ክሳብ፣ ይቕረታ፣ እቲ ጠፈራዊ ተልእኾ ክሳብ 6 ኣዋርሕ ክቕጽል ምዃኑ ከኣ እቶም ሰብ መዚ ወሲኾም ገሊጾም። ኣስታት 66 ቶን ክብደት ዘለዎ መደበር ጠፈር ቻይና ን10 ዓመታት ከም ዘገልግልን ኣብ ገስጋስ ጠፈራዊ ምርምር እወንታዊ ተራ ከም ዝህልዎን እዩ ዝጥቀስ። ኣሜሪካ ኣብ ልዕሊ ቬንዙዌላ ኣጽኒዓቶ ዘላ እገዳ ከተልዕሎ መራሕቲ ብራዚልን ቬንዙዌላን ብሓባር ጸዊዖም። ፕሬዚደንት ሉላ ዳ ሲልቫን ፕሬዚደንት ኒኮላስ ማዱሮን ነዚ ዝገለጹ ትማሊ 29 ግንቦት ኣብ ከተማ ብራዚልያ ብራዚል ኣብ ዘካየድዎ ርክብ እዩ። ክልቲኣቶም መራሕቲ ኣብ ዝሃብዎ ሓበራዊ ጋዜጣዊ መግለጺ፣ ፕሬዚደንት ሉላ ብጫካታት ኣማዞን ምስ እትዳወበና ጎረቤትና ንነዊሕ ዓመታት ዝኾነ ርክብ ከየካየድና ክንጸንሕ ዝእመን ኣይኮነን ድሕሪ ምባል፣ ኣብቲ ሎሚ 30 ግንቦት ዝብገስን መራሕቲ 11 ኣባላት ውድብ ሃገራት ደቡብ ኣሜሪካ ዝሳተፍዎ ዓመታዊ ዋዕላ፣ ኣሜሪካ ኣብ ልዕሊ ቬንዙዌላ ኣጽኒዓቶ ዘላ እገዳ ክለዓል ሓበራዊ ጸውዒት ክቐርብ ዘለዎ ተስፋ ገሊጹ። ፕሬዚደንት ኒኮላስ ማዱሮ መራሒ ቬንዙዌላ ምዃኑ ኣሜሪካን ካልኦት ሃገራትን ዘይምእማነን ዘደንጹ እዩ ዝበለ ፕሬዚደንት ሉላ፣ ኣብ ልዕሊ እታ ሃገር ጸኒዑ ንዘሎ ልዕሊ 900 እገዳታት ኣሜሪካን መሻርኽቲ ሃገራትን ዘለዎ ተቃውሞ ገሊጹ ኣሎ። ፕሬዚደንት ማዱሮ ብወገኑ ብዝሃቦ መግለጺ፣ ሃገሩ ኣባል ውድብ ናይቲ ንብራዚል፣ ሩስያ፣ ቻይና፣ ህንድን ደቡብ ኣፍሪቃን ዝሓቁፍ ምትእኻብ ሃገራት ብሪክስ ክትከውን ናይ ዘሎ ድሌት ኣነጺሩ። ፕሬዚደንት ማዱሮ ኣብ ብራዚል ምብጻሕ ክፍጽም ድሕሪ 2015 ዓመተ ምህረት ንፈለማ እዋን እዩ። ጃፓን ኣብ ልዕሊ ፍርያት ሃገሩ ኣጽኒዓቶ ዘላ ማሕንቆ ከተልዕሎ መንግስቲ ቻይና ጸዊዑ። ሚኒስተር ንግድ ቻይና ዋንግ ዌንታዎ ምስ ጃፓናዊ መዘኑ ያሱቶሺ ኒሺሙራ ኣብ ዘካየዶ ብቐንዱ ኣብ ጉዳይ እቲ ጃፓን ኣብ ልዕሊ ሰደድ ረቂቕ ኤሌክትሮኒካዊ መሳርሒታት ማለት ቺፕስ ኣጽኒዓቶ ዘላ እገዳን ንግዳዊ ማሕንቆን ኣብ ዘተኮረ ርክብ ክልቲኣቶም ላዕለዎት ሰብ መዚ እዩ ነዚ ገሊጾም። መንግስቲ ጃፓን ናይ ቻይና ተሪር ተቃውሞን ርእይቶን ኣብ ግምት ዘየእተወን ንኣህጉራዊ ቁጠባውን ንግዳውን ሕጋጋት ዝጥሕስን ስጉምትታቱ ክእርም እዩ ሚኒስተር ዋንግ ጸዊዑ። ሚኒስተር ዋንግ ወሲኹ ቻይና ኣብ ቀንዲ ቁጠባውን ንግዳውን ጽላታት ምስ ጃፓን ወድዓዊ ምትሕብባር ክህልዋ ክትሰርሕ ድልውቲ ምህላዋ ከዓ ገሊጾም። ጃፓን ምስ ኣሜሪካ፣ ኣውስትራልያን ህንድን ኣንጻር ቻይና ዝቐንዐ ልፍንቲ መስሪታ ብቁሉዕ ትዋሳእ ከም ዘላ ዝጠቕሱ ጸብጸባት ንኣሜሪካ ብምድጋፍ ኣብ ልዕሊ እታው ፍርያት ቻይና ዝኾነ ረቂቕ ኤሌክትሮኒካዊ መሳርሒታት ማሕንቆታት ምውሳና ይሕብሩ። ክቡራትን ክቡራንን ዜናታት ንምዛሙ ኣርስተ ዜና ክደግመልኩም። ፕሬዚደንት ኢሳያስ ኣፈወርቂ ኣብ ፌደሬሽን ሩስያ ወግዓዊ ምብጻሕ ንምፍጻም ሞስኮ ኣትዩ። ጽምብል መበል 32 ዓመት ናጽነት ኣብ ስቶክሆልም ብዓቢ ድምቀት ተባዒሉ። ምምሕዳር ንኡስ ዞባ ፎሮ ብቕዓት ኣባላቱ ዘዕቢ ስልጠና ወዲቡ። ቤት ፍርዲ ሊብያ ኣብ ልዕሊ ምስ ዳዕሽ ክተሓጋገዙ ከም ዝጸንሑ ዝጠቐሶም 35 ሰባት ናይ ሞት ፍርዲ በይኑ። ሰሜን ኮርያ ኣብ ስለያዊ መዳይ ከም እትነጥፍ ዝገለጸታ ሳተላይት ከም እትፍትን ኣፍሊጣ። ቻይና ሰለስተ ጠፈርተኛታት ዝሓዘት መንኮርኮር ወንጭፋ። እምበኣርከስ ክቡራትን ክቡራንን ተኸታተልትና ንሎሚ ሰሉስ 30 ግንቦት ሰዓት 9 ምሸት ዝተዳለወ ዜናታት ኣብ ተዛዚሙ ኣሎ። ንዝተረፉ መደባትና ንሓድገኩም ብወገንና።